كابتي زخف أبيت مأسرتي زحادمو سلسة أسرات قدما يفعل ኣልካትራዝ ካብ ሳን ፍራንሲስኮ 2 ኪሎሜትር ርሒቑ ኣብ ዝርከብ ደሴት ዝርከብ ኮንኮሎ እቲ ቦታ ቀርሚ ቤት ማእሰርቲ ምምራፁን ውትሕድርና ኣገልግሉ እዩ። ንኣልካትራዝ ዝኸበቦ ባህሪ ካብ ኢስራዳ ንላዕሊ ብሂወት ዝጸንሕ ዘይኽእል ኣዝዩ ቆራርን ብኩሉ ሸነኻቱ ካብ መሬት ዝረሓቐ ደሴት ስለዝኾነ ጀልባ ምጥቃም ግድን እዩ። ብሰለስተ ወገን ናይቲ ደሴት የእማን ስለዝኾነ ናብቲ ደሴት ንምብጻሕ ብሓደ ወገን ጥራሕ ክትጥቀም ኣለካ። ኣልካትራዝ ካብ መጠን ንላዕሊ ኣሸገርቲ ሓደገኛታትን ዝኾኑ እስራት ቤት ማእሰርቲ ንኸውን ምስ ተመርጸ ን38 ዓመታት ዝኣክል ብናይ መከራ ስቃይ ቤት ማእሰርቲ ዝፍለጥ ኮነ። فرانك موريس تولد ኣብ ዋሽንግተን ኮንኮሎ ኣብቲ ቤት ማእሰርቲ ከኣቱ ከሎ ወዲ 32 ዓመት ዝነበረ ሞሪስ ኣቡን ኣዲኡን ከዕብይዎ ስለዘይከኣሉ እንዳዘግተማት ኣብዩ ደፋርን ኣዝዩ ንጡፍ የኣእምሮ ከም ዘለዎ ተዘሪቡሉ እዩ። ጸኒሖም ዝተገበረሉ መርመራ ናይ ኣይኪው ፈተና ሞሪስ ህዝቢ ኣሜሪካ ካብ ዝተዓደልዎ 200 ሰባት ፍሉይ የኣእምሮ ክእለት ከም ዝውነን እንተኾነ ነዚ ናይ ንጡፍን ናይ ምምሓስ ክእለቱ ንጽቡቕ ነገር ክትጥቀመሉ ኣይተርኣየን። ነዚ ኣዝዩ ዘደነቕ ክእለቱ ንምድንጋር ንምስራዕ ጸኒሑን ካብቲ ክትሓስባ ኣይኮንካን ክትሓልሞ ትጽገም ናይ ኣልካትራዝ ቤት ማእሰርቲ ንኸምልጥ ተጠቀመሉ። ሞሪስ ናብ ናይ ሰርቂ ገበን ዝተዋፈረ ናብ ሕጊ ዝቀረበ ገና ወዲ 13 ዓመት ኮሎ እዩ። 20 ዓመት ክሳብ ዝመልኦ ብሓይሊ ብረት ዝተሓገዘ ኣደንዘዝቲ ነገራት እንዳዛወረ ብኽሲ እዩ ናይ ንእስነት ጊዜኡ ኣብ ቤት ማእሰርቲ ዘሕለፎ። ብሰርቂ ባንክ ዘይሕጋዊ ናይ ነፈርቲ ጉዕዞ እንዳተኸሰሰውን ናይ እስራታት ዕድሚኡ ኣብ ፍሎሪዳ ጆርጅያ ቤት ማእሰርታት ተኣስረ። የቤት ማእሰርቱ ጊዜ ምስ ወደአ መሊሱ ናብታ ዝነበረ ህይወት ይመለስ። ብሰርቂ ባንክ ተታሒዙ ኣብ ዛንታ ተፈሪዱ ተኣሲሩ ከሎውን ሃደመ። የግዳስ ካልእ ባንክ ክሰርቕ ተተሓዘሙ ኣዝጋዕን ሓደገኛን ተባሂሉ ናብ ኣልካትራዝ ቤት ማእሰርቲ ተወስደ። ኤዘድ 1441 ዝብል መለለይ ቁፅሪ ተዋሂቡ እቲ ኣዝዩ ዝከበደ ናይ ኣልካትራዝ ህይወት ሓዲሉ ፈለመ። በቲ ካልእ ሸነኽ ከዓ ጆንን ክላረስን ብሓደ ዓመት ዝበላለጹ ኣሕዋት ኮይኖም ክልቲኦም ናብ ኣልካትራዝ ቤት ማእሰርቲ ከኣቱ ከሎ ጆን ናይ 32 ክላረስ ወዲ 31 መንእሰያት ዝነበሩ ብሕርሻ ዝነበሩ ወለዶም መንበሪኦም ኣብ ፍሎሪዳ ታባ ከተማ ገይሮም ኣብ ሕርሻ ስራሕ ክዋፈሩ ከለዉ እቶም ኣሕዋት ናይ ሕርሻ ስራሕ ምህንባስ ክላመዱ ክኢሎም እዮም። እቶም ኣሕዋት ኣብቲ እዋን ኣብ ቀላይ ሚሽንጋን ክሕንብሱ ከለዉ ክንደኦም ሓምባሳይ ኣይነበረ እንዳተባሃለ ዝውረየሎም ሃያላት ሓንበስቲ እዮም ነይሮም። ብዘይ ናይ መሐንበሲ ግዳ መድነይት ኣብ ቀላይ ሪኦም ይምለሱ ነይሮም እንዳተባሃለውን ይውረየሎም ነይሩ። ግና ነዚ ኣደናቂ ክእለቱ ንጽቡቕ ነገር ኣይተጠቀሙሉ። እቶም ኣሕዋት እንተኾነ ካብ ሞሪስ ናብ ሰርቂ ዝተዋፈሩ ገና ብንእስነቶም እዩ። ክላረስ ገና ወዲ 10 መዓልታት ከሎ ከይተረፈ ዝተፈላለየ ኣገልግሎት ዝህባ ትካላት ሰይሩ ብምስራቅ ተኣሲሩ እዩ። እቶም ኣሕዋት ከምኦም ዝኣመሰሉ ብምውዳብ ባንክታት ገንዘብ ዘለዎም ትካላት እንዳሰረቁ ንፖሊስ ዘማረሩ ሰረቕቲ ኾኑ። ባንክ ኣብ ዝሰርቅሉ እዋን ሽጉጥ ይጥቀሙን ኢሎም ፖሊስ እንተከሰሶም እኳ ንሳቶም ግና በጀካ ሓደ ግዜ ሽጉጥ ኣይተጠቀምናን ኢሎም ክማገቱ ተረባረቡ። ኣብ መወዳእቱ ከም ዓመሎም ባንክ ምስ ኤርትኾም ብብረት ተሓጊዞም ክሰርቁ ተተሓዝሞም ካብ 15 ክሳብ 20 ዓመት ዝኸውን ክእሰሩ ተፈርዱ። እቶም ኣሕዋት ኣብ ዝተኣሰሮ ቤት ማእሰርታት በተደጋጋሚ ናይ ምሕዳን ፈተና እንዳካየዱ ከም ዘሸገሩ ናይ ዝተፈላለየ ቦታ ሓለፍቲ ቤት ማእሰርቲ ኣፍለጡ። ስለዚ ንጽጋቦም ከዝሕለሎም ዝኽእል ቦታ እንተሎ ናብቲ ሰጉምካ ዘይትከዶ ሓንቢስካ ዘይትወፅኦ ኣልካትራዝ ምውሳዶም ይሓይሽ ስለዝተባሃለ ናብኡ ተወስዱ። እቶም ኣሕዋት ናብ ኣልካትራዝ ዝበፅሕሉ እዋን ቅድሚ እንዳሕሪትን ኮይኑ ናይ 3 ወርሒ ፍልይ ነበሩ። ጆን ኤዘድ 1476 ክላረስ ኤዘድ 1475 ዝብል መለለይ ቁፅሪ ተባሂቦ ናብቲ ብተፈጥሮ ተሓጊዙ ብወዲ ሰብ ጽዑቕ ሃለዋ ዘካየደሉ ቤት ማእሰርቲ ኣልካትራዝ ምስ ኣተዉ ነቲ ልሙድ ናይ እስራት ክዳን ተቐቢሎም ተዳግሙ። ኣልካትራዝ ከም ካልእ ቤት ማእሰርቲ ኣይኮነን። ኣብዚ እስራት ንበይኖም ዝእሰሩ እቶም እስራት ዝተኣዘዘው ጥራሕ ዝገብሩ እምበር ዝደለዩ ክዛረቡ ኣይፍቀደሎምን ኣይክእሉን እዮም። ዝኾነ ብዛዕባ ደጋይ ዓለም ኣፍልጦ የብሎምን። ዓለም ከመይ ኣላ ንምፍላጥ ንሕና ጥራሕ ነግራኩም እኩሉ ስለዝበሃሉ ካብ ሎሚ ንዩ ናትካ ዓለም ኣብዚ ሓጹር ጥራሕ ብመዓልቲ ጨሕምኻ ትላጸ ኣብ ሰሙን 2 ግዜ ትሕጸብ ኣብ ወርሒ ሓንሳብ ጸጉርኻ ትዕምቀም። እዚ ገና ኣብቲ ቤት ማእሰርቲ እግርኻ ምስ ረገጸ ትሰምዖ ዘይዳገም ሕጊ ነቲ ቤት ማእሰርቲ
ሞሪስ ነቶም ኣሕዋት ቅድሚ ሕጂ ኣይፋለጡ ዝነበሩ ሞሪስ ኣብ ኣልካትራዝ ቅድሚኦም ኣትዩ ዝነበረ ኮይኑ ምስ ኣብኡ ዝጸንሑ ኣለም ዊናስ ናይ ምሕዳም ሓሳብ አንቂሎም ስለ ዝነበሩ እቶም ኣሕዋት ምስኦም ተሓዊሶም ካብቲ ቤት ማእሰርቲ ብሓባር ክሓዱ ከም ዘለዎም ይኣመንዎም ነቲ ዘይሕሰብ ንክሓስቡ ነቲ ዘይፍተን ንክፍትኑ ነቲ ዘይደፈን ንክደፍሩ ነቲ ዘይድፋእ ንክደፍኡ ነቲ ዘይስበር ንክሰብሩ ኣለዓሎም መለዓል ጥራሕ ዘይኮነ ናይ ሓባር ጥቕሞም ተሓቢሮም ንክፍጽሙ ከም ዝተኣመኑ ገብሮም ብጥቕሚ ድም ተፈሪሖም ንምስጢራቶም ከያውፁ ብምናይ መሓላ ቃል ኣሰሮም ቤት ማእሰርቲ ኣልካትራዝ ቀደም ወተሃደራት ኣሜሪካ ዝጥቀመሉ ዝነበሩ ኣብ ሳን ፍራንሲስኮ ኣብ ኣልካትራዝ ደሴት ይርከብ ኣብ ኣሜሪካ ብምስራቅ ሰብ ምቕታል ገበን ኣመና ተሸኪሞምሉ ኣብ ዝነበሩሉ ግዜ ገበነኛታት ዋላውን እንተተኣሰሩ ምስ ወፁን ዝበኣሰ ሓደገኛታት እንዳኮኑ ምስ ዝእሰሩን ካብቲ ቤት ማእሰርቲ እንዳሓደሙ ስለ ዘሸገሩ ኣልካትራዝ ነቶም ኣሉና ገበነኛታት ብጽኑዕ መእሰሪ ክኸውን ተመርፀ ኣብቲ ቤት ማእሰርቲ ሓደሽቲ ዝተፈረዱ ሰባት ኣይኮኑን ዝእሰሩ ካብ መላእ ኣሜሪካ በተደጋጋሚ ብገበን ዝተቐጹ ካብ ቤት ማእሰርቲ ንምሕዳም ተደጋጋሚ ፈተና ዘካይዱ ወይ ዝሓደሙ ሓደገኛታት ተባሂሎም ዝተፈረዱ እሱራት ዝእሰሩሉ ቦታ እዩ ኣልካትራዝ ብጣዕሚ ጥቡቕ ዝኾነ ቤት ማእሰርቲ ኮይኑ ንክስራሕ $100 ሚልዮን ተመደበሉ በብእዋኑ ዘለወታታት ብምግፋሕ 4 ፋብሪካታት ሜዳ ስፖርት ተዳለወሉ ኣዝዮም ጽኑዓት 240 ዝኾኑ ክፍልታት ተሰርሑ ነቲ ክፍልታት ብ50-23 ሚሜ ስፍሓት ብሓፂን ዝተሰርሐ ናይ ኣየር መእተዊ ጥራሕ ዘለዎ መዕፀዊት ኣጋጠመሉ ናብዚኦም ክፍልታት ንምብፃሕ ካብ ደገ ዝጅምር ዝኸበደን ዝነባሓ ናይ ሓፂን መዕፀዊታት ምሕላፍ ግድን እቲ መእሰሪ ክፍልታት ብ4 ብሎክታት ተመቃቂሉ ብሎክቲ ዝበሃል እሱራት ስርዓት ከጥፍኡ ከለዉ ዝቐፅዕሉ መከራ ስቃይ ዝቕበለሉ ቦታ እዩ ኣብቲ ሲሚንቶ ዝሑል ማይ እንዳተደፍዓሉ እሱር ንመዓልቲ ሓደ ግዜ ጥራሕ መግቢ እንዳተዋህቦ ቁራጭ ጨርቂ ተኸዲኑ ጥራሕ ነፍሱ ዝጸንሓላ ክፍሊ እዩ ብሎክ ቢን ሲንተራ መእሰሪ ቦታ እዩ ምስቶም ናይ እሱራት ክፍሊ ተታሓይዙ ናይ ክዳን ናይ ሳሙና መፅረይ ስኒ ናይ ገዛ ኣቑሑት ናይ ወተሃደራዊ ኣቑሑት ዘፍሪ ፋብሪካታት ኣለዉ ኣብቲ ፋብሪካታት ዝፍቀደሎም እሱራት እንዳኸዱ ይሰርሑ እቲ ገንዘብ ግና ብሽሞም ይቕመጥ እምበር ኣብ ኢዶም ኣይወሃቡን እዩ ኣልካትራዝ ቤት ማእሰርቲ ኣብ ዝኾነሉ ኣብ ዓመቱ ካብ ዝተፈላለዩ ክፋል ኣሜሪካ ኣዝጋኣቲ ተባሂሎም ካብ ዝተፈረዱ ቀተልቲ ሰረቕቲ ኣመስቲ ነዚኦም ዝኣመሰሉ 240 ገበነኛታት ሒዙ ነይሩ ኣልካትራዝ ናይቶም ኣዝዮም ሓደገኛታት ገበነኛታት ዝእሰረሉ ቦታ ስለ ዝኾነ ብጣዕሚ ጽኑዕ ብዝኾነ ሃለዋን ኣመራርሓን ክምራሕ ተወሰነሉ እሱራት ካብቲ ዝሰርሕሉ ፋብሪካ ምስ ተፈደሱ ሓፂን መሓዙን ዘይመሓዞን ጥቡቕ ፈተሻ ይካየደሎም ኣብ ግዜ መግቢ ዝወሃቦም ማንካ ፋርኬታ ግድን ከረክቡ ኣለዎም ድሓር ተፈቂዱ ዳ እምበር እሱራት ኣብቲ ናይ መግቢ ኣዳራሽ ይኹን መዘናግዒ ቦታ ነንሕዶም ክዛረቡ ኣይፍቀደሎም ዝነበረ ንእሱራት ከም መዘናግዒ ዝቆፀረሎም እቶም ሓለፍቲ ዝመረፅሎም ፊልም ምርኣዩ ንዝተወሰነ ሰዓት ኣብ ክፍሎም ኮይኖም ሬድዮ ምስማዕ ስእሊ ምስኣል ሙዚቃ ምፅዋት ይፍቀደሎም ኣልካትራዝ ኣዝዩ ብተፈጥሮ ናይ ሰብ ከቢድ ሓለዋ እንዳተገበረሉ እሱራት ናይ ምሕዳም ፈተና ካብ ምግባር ግዳ ኣዳዩ ኣሉን ግና ክሰልጦም ኣይከኣልን 36 እሱራት 14 ግዜ ናይ ምሕዳም ፈተና ኣካይዶም ኣይሰለጦምን ንምሕዳም ካብ ዝተገበረ ፈተና 23 ተታሒዞም ኣብ ብሎክ ዲ ተወሲዶም ነቲ ስቃይ ተኻፈልቲ ክኾኑ ከለዉ እቶም ክልተ ኣብ ተቃላይ በፂሖም ምስጋር ዓብዮም ጥሒሎም መቱ እቶም 6 ብሓለውቲ ተቐትሉ እቶም 3 ከዓ ኣበይ ከም ዝበፅሑ ኣይፍለጥን ናይ መጀመርታ ፈተና ዝገበረ እሱር ጓሓፍ ከቃፅል ዝተኣዘዘ ዮሴፍ ባውልስ እዩ ዮሴፍ ነቲ ጓሓፍ ኣብቲ ፀግዒ መንዳቕ ከቃፅል ምስ ተኣዘዘ ነቲ ኣጋጣሚ ተጠቂሙ በቲ ሓፁር ክሓዲ ምስ ፈተነ እቲ ሓላዊ ቀተሉ ካብ ኩሉ ዝካፍአ ዕንወት ዝተመዝገበ ናይ ኣልካትራዝ በኣሲ ተባሂሉ ዝፍለጥ ናይ ምሕዳም ፈተነ እዩ 6 እሱራት ንዋርዳ ኣፊኖም ነቲ ናይ መእሰሪ ቦታ ተቋፂሮም ኣፅዋር ኣብ ዘሎ ክፍሊ ኣትዮም ናይ ማዕፆ መፍትሕ ንዝሓዘ ሓላዊ መፍትሕ ንክህቦም ኣገደድዎ እቲ ዋርዳ ግና ነቲ መፍትሕ ናብ ደገ ምስ ሰንድዎ እቶም እሱራት ነቶም ክልተ ሓለውቲ ቀተልዎም ህልም ዝበለ ተኩሲ ተጀመረ የግዳስ ናበይም ክሓድማ ይከኣሉ ሃይሊ ባህሪ ወተሃደራት መፂኦም ጠጠው ኣበልዎም ነቶም ሓለውቲ ዝቐተሉ ክልተ እሱራት ብሞት ክቐፅኡ ከለዉ እቶም ካልኦት ከዓ ነቲ ዝኸፍአ ናይ ብሎክ ዲ መቅፅዓት ተኣዘዘሉ በሉ ዝተፈላለየ ዝፈሸለ ናይ ምሕዳም ፈተና ካብ ዝተካየደሉ ቦታ እምበኣር ሞሪስ ነቶም ክልተ ኣሕዋት ካብቲ ቤት ማእሰርቲ ንምሕዳም ዝፈተኑ
ናብ ኣልካትራዝ ሓለውቲ ኮይኖም ዝምደቡ ብጣዕሚ ሓያላት ኣስተውዓልቲ ከምኡቶም እሱራት ከም ዝሎም ብጭካኔ ምዝልለዩ እንዳተቃየሩ ዝሰርሑ ሓለውቲ ካብቲ ቀንዲ ማዕጾ ጀሚርካ ጸኒኦም ክሕሉ ከሎ እቲ ኩሉ መንደቕ እውን ን24 ሰብ በጽኖ ይሕሉ ኣብቲ መእሰሪ ክፍልታት ዘብጽሑ ማዕጾታት ብወተሃደራት ይሕሉ ለይቲ እውን ተኾነ 6 ሓለውቲ ሙሉ ለይቲ ብዘይ ዕረፍቲ ናብቲ ማዕጾ እሱራት እንዳከዱ ይቆጻጸሩ ስለዚ ዝኾነ ናይ እሱር ምንቅስቓስ ኣብ ታሕቲ ቁጽሮም ይኮኑ ማለት እዩ ብፍላይ በዓል ሞሪስ ዝተኣሰሩ ብሎክ ኣብ መንጎ ብሎክ ቢን ሲን ዘሎ መተሓልፍ ኣዝዩ ልዑል ሓለዋ ዝካየደሉ ኣብ 4 ቁራ ሓፍ ኢሉ ኣብ ዝተሓነፀ ቦታ ኮይኖም ን24 ሰዓት ብዘይ ዕረፍቲ እንዳተቃየሩ ዓይኖም ሰላም ከየበሉ ነቲ ካንሸሎ ይህሉ ኣብ ቤት ማእሰርቲ ኣልካትራዝ እሱራት በበይኖም ዝእሰሩ ነፍሲ ወከፍ ክፍሊ 4 ናይ ኢድ መሕፀቢ ምስቲ መንደቕ ለጊቡ ተሰሪሒሉ ካልእ ውልቃዊ ንብረት ብሓለውቲ ተራእዩ ይፍቀደሎም ሓፂነ መሰላቱ ነገራት ምእታው ብፍጹም ኣይፍቀድኒ ሓለውቲ ንመዓልቲ ልዕሊ 13 ግዜ ንእሱራት ይፈቅዱ እሱራት ናብ ፋብሪካ ስራሕ ከዱ ከለዉ ከይሓድሙ ሓለውቲ ኣፅዒቆም ይህልዎም እቲ ቤት ማእሰርቲ ዙርኡ ብዓነ ዝበለ ዱልዱል መንደቕ ዝተሓነፀ ኮይኑ ኣብ ልዕሊ ዝተፀናገበ ናይ ኤሌክትሪክ ስልኪ ተሓፂሩ ይኩን ዳ እምበር ነዚ ዝኣመሰለ ሓለዋ ዝካየደሉ ቦታ ተፈጥሮ ከይተረፈ ንምህዳም ኣፀጋሚ ዝገብሮ ቤት ማእሰርቲ ኣልካትራዝ ክሳብ ሎሚ ንምእማኑ ዘፀገመ ፍጻመ ተካይደሉ ቤት ማእሰርቲ ኣልካትራዝ ብናይ ፊስካ ድምፂ ተናውፀት ሓለውቲ ኣውፃሮም ሂዞም ተጓዩ ፈጠንቲ ጀላዊ ብዙርያ እቲ ደሴት ኮለላ አካይዱ ሄሊኮፕተር ብልዓይሉ ኮይኑ ነቲ ከባቢ ምፍታሽ ጀመረ ኣልካትራዝ ተናውፀት ነዚ ኩሉ እግርግር መበገሲ እዩ ዝኾነ ካብ ብሎክ ቢ ሓላዊ ዘስምዖነ ሓደጋ ፊሽካ እዩ ሓላዊ ናይ መዓልታዊ ምንቁፅፃር ኣብ ዝገበረሉ ሰዓት ናብ ናይ ሞሪስ ክፍሊ በፅሐሙ ንሞሪስ ከተስእ ስለ ዝደለየ ተስኢሉ ኣዘዝ ግና ምሽ ክሰምዑ ኣይተንቀሳቐሰን ከማን ሓላዊ ሓሪቑ ናብቲ ክፍሊ ኣትዩ ኣብ ክሳዱ ላዓሊ ጥራሕ ዝረአ ዝነበረ ርእሲ ብሓይሊ ከተስዑ ምስ ጎትቶ ግና እቲ እሱር ኣይነበረን ኣብ ክንዲኡ ንኸምስል ዝተሰርሐ ኣርቴፊሻል ርእሲ ካብቲ ዓራት ወዲቑ ኣብ መሬት ተንከባለለ ሞሪስ ግና የለን ሰንቢዱ ነቲ ፊሽካ ብዘይ ምቁራፅ ነፍሖ ጆን ክላርስ ዝኾነ ኣብ ክፍሎም ኣይተረኽቦን ሓዲሞም እዮም ሓለውቲ ምስ ሓላፊኦም ተኣከቡ ብውሽጢ ኣይትበል ደገ ከም ሕሱም ተፈተሸ ሞሪስ ጆንስ ክላርስ ግና ኣይተረኽቡን ኣየር ዳ ወሲዳቶም እቲ ማይ ድዩ ኣጥሒልዎን ክፍለጥ ኣይተኻእለን ን17 ዓመት መመላእታ መርመራ ተካየደ የግዳስ በዓል ሞሪስ ብኸመይ ከም ዝሓደሙ ምስ ሓደሙ ኣበይ ከም ዝኣተዉ ዋላ ሓደ ሓበሬታ ክርከብ ኣይተኻእለን ኣብቲ ባሕሪ ጥሒሎም ከይበሓር ሪስኦም ኣይተረኽበን ናይ ኣሜሪካ ናይ መመርመርቲ ክፍሊ መርዛን ርእሲ ኮይኖም እንዳኣተረፉ እምበር ነቲ መወዳእቱ ክበፅሑ ኣይከኣሉን በዓል ሞሪስ ሓንቲ ነገር ትኹን እኳ ክተህብኦ ዘይሕሰብ ካብ ዝበሃሉ ኤፍቢኣይ ክፈልጦ ዘይክእል ፍጻመ ኣብ ሃገር ኣሜሪካ ተፈፂሙ ን50 ዓመታት ጸንሑ ኤፍቢኣይ ኮነ ፖሊስ ከምኡውን የቲ ቤት ማእሰርቲ ሓበሬታታት ከም ዝህብሮ እቶም 3 እሱራት ዝሓደሙ በከምዚ መዓንቲ ሂዜ ዝመጻኹ ነዚ ይመስል ነይሩ ብካልኣይ ክፋል ብኸመይ ከም ዝሓደሙ ክርኢና እሞ ብካልእ ትሕዝቶን ክሳብ ንራኸብ ኣብ ዘለኹም ሰላምን ጥዕናን ይምንኤልኩም ሰሰናይ